እዚ ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትሕዝቶና ኣብ ፖለቲካዊ ታሪኽ ዘተኮረ ድርሰት ክኸውን እዩ። መሪጽናዮ ዘለና ኣርእስቲ ድማ ዓወት ንሓፋሽ ብጽንዓት ብዝብል ዝተዳለወ ብቋንቋ ጥልያን እዩ። ኣዳላዊት ናይዚ መጽሓፍ እዚ መንነት ተፈሪ እያ ትበሃል። መንእሰይ መንነት ዓወት ንሓፋሽ ብጽንዓት ንዝብል መጽሓፋ ንታሪኽ ህዝቢ ኤርትራ ብቋንቋ ጥልያን ካብ መጀመርያ ክሳብ መጀመርያ ናጽነት ዘሎ፣ ካብቲ ኤርትራ ትበሃለሉ እዋናት ኣትሒዛ ክሳብ እዚ ቀረባ ግዜ ብዓሚቕ መጽናዕቲ ዘሰናዳእቶ እዩ። እዚ ካብ ዩኒቨርሲቲ ካታንያ ዓዲ ጥልያን ዘዳለወቶ መጽሓፍ ሓያል ጻዕሪ ወይ ድማ ሓያል ትኹረት ዝገበረትሉ እዩ። እዚ መጽሓፍ እዚ ካብ ካልእ መጽሓፍቲ ዝፈልዮ ብኤርትራዊ ኣተሓሳስባ፣ ብኤርትራዊ ኣረዳድኣ፣ ብኤርትራዊ ግንዛቤ ብቋንቋ ጥልያን ምጽሓፉ ጥራይ ዘይኮነ፣ ቅደም ተኸተል ናይቲ ኣቐድም ኣቢሉ ዝሰናዳእ ዝነበረ እውን ዝፍትሽ እዩ። መንነት ብዘይካ ናይ እዚ መጽሓፍ እዚ ኣብ ስነ ጽሑፍ፣ ኣብ ግጥምን ዛንታታትን እውን ኣተኪራ ትሰርሕ እያ። ናይ ቋንቋ በዓልቲ ጸጋ እውን እያ። ልዕሊ ሓሙሽተ ቋንቋታት ድማ ትፈልጥ። እዚ እውን ብትምህርቲ ዘረጋገጸቶ እዩ። ናይ ሎሚ ቀንዲ ትኹረትና ኣብ እዛ መጽሓፍ እያ ክትከውን፣ ዓወት ንሓፋሽ ብጽንዓት ዝብል። ምክትታልኩም ብምዕዳም ድማ ብቐጥታ ናብ መደብና ክንሰግር ኢና። ፈለማ መንነት ኣዝየ ኣመስግነኪ፣ ከም ዝኣመሰለ ንሃገር ዓብዪ ግምጃ ዝኾነ ኣበርክቶ ብምግባርኪ ድማ ንኹልና ዮሃና ዘብል እዩ፣ ንዓኺ ድማ ሞሳ ዘውህብ እዩ። ስለዚ ናብዚ መጽሓፍ ቅድሚ ምእታውና ምናልባት ኩሉ ማለትሲ ብዙሕ እዋን ደይዝውተር ስም ኣለኪ። እዚ ስም እዚ መንነት ቁሩብ ፍልይ ዝበለ እዩ እሞ ካብ ምንታይን ብኸመይን እያ እዛ ስም ወፅያ? ምስ ህይወትኪ ከ እንታይ ምትእስሳር ኣለዋ? መንነት ማለት ኤርትራውነት ማለት እዩ። ወረቐት መንነት ኣይኮነን፣ ግዜያዊ መንግስቲ ኣይኮነን፣ ገለገለ ኣይኮነን። ብዙሕ ሰብ እዩ ዝገርሞ። ዳእምኖ ሰብ እውን የፀግሞ እዩ ማለት እዩ። 93 እንደ ተወልደ ኣብ ግዜ ሬፈረንዱም፣ ኣብ ናይ ሬፈረንዱም ናይ ክልተ ቀነ ፍልልይ ስለ ዝተወለድኩ መንነት ተባሂለ ማለት እዩ። ብሽመይ ከዓ ብጣዕሚ እየ ድፈቶ፣ ይኾርዓሉ እየ፣ ይሕብነሉ እየ፣ ፍናን ይስምዓኒ ማለት እዩ፣ ኣይሓፍረሉን እየ። ገሊኦም ከዓ መንነት ደኣ ነዊሓትና፣ መን ዶ ክንብለኪ ይብሉኒ፣ መኒቱ ድብሉኒ ሰባት ኣለዉ። መንነት ግን ኩሉ እያ። መንነት ንባዕላስ መንነት እያ፣ መግለፂ እውን የብላን ካብ መንነት ንላዕሊ ማለት እዩ። ስለዚ ብኸምዚኣ ወፂኣ ማለት እዩ። ስለዚ ብኸምዚኣ ወፂኣ ማለት እዩ። እቲ መንነትኪ ንምግላፅ ከዓ እዛ መፅሓፍ፣ ናይ ታሪክ መፅሓፍ ኣሰናዳእኪያ ኣለኺ። ስለምንታይ ዓወት ንሓፋሽ ብፅንዓት ኢልክያ? ሓደ ክንፈላልየን እዘን ኣርእስቲ፣ ዓወት ንሓፋሽ ኣለኪ፣ ብፅንዓት ከ ኣለኪ። ሓደ እቲ ዓወት ንሓፋሽ ዝብል ጭርሖ ኣሎ፣ እቲ ብፅንዓት ከኣ ዝብል ኣሎ። ክልቲኡ ፈላሊኺ ትርጉሙ፣ ድሓር ናብ መፅሓፍኪ ስለምንታይ እዚ ርእስቲ መሪፅክዮ? ሓደ ህዝቢ ኤርትራ ከም ድዕወት ይፈልጥ ነይሩ ካብ መጀመርያ ማለት እዩ። ሓፋሽ ከ ሓፋሽ ህዝቢ ኤርትራ፣ ስለዚ ዓወት ንሓፋሽ ማለት እዩ። ዓወት ናይ ሓፋሽ ህዝቢ ኤርትራ። እቲ ፅንዓት ከዓ ብፅንዓት ገይሩ መኪትዎ፣ ንኩሉ ነገራት ከዓ ሰጊሩ ማለት እዩ። ኣብ ድብፃሕ ከዓ በፂሑ። ሓቦ ገይሩ፣ ንሕ ገይሩ፣ ደኺመ፣ ሰንኪለ፣ ፀሚመ ከይበለ ከዓ ሃገር ኣምፅኡ ማለት እዩ። ህዝቢ ኤርትራ፣ ሓፋሽ ህዝቢ ኤርትራ ኣምፅኡ። ብኸምኡ ከዓ ዓወት ንሓፋሽ ብፅንዓት ኢልያ ማለት እዩ። ፅቡቕ። ክሳብ ሕጂ ክንደይ ቋንቋታት ትኽእሊ? እዛ መፅሓፍ ስለምንታይ ብጥልያን ጥራሕ ፅሒፍክያ? እዚኣ መፅሓፍ ንሓፋሽ ኣይተዘርግሐትን ኣላ። ብሕጂ እያ ትዝርጋሕ መደብ ደለኒ ማለት እዩ። መልሲ ይፅበ ኣለኹ ካብ ኤምባሲ ናይ ሮማ። ፔፐር ናይ መዛዘሚ ዩኒቨርሲቲ ደዳለኽዎ እዩ ማለት እዩ። ኣብ ጥልያን ከ ብጥልያን ስለ ንምሃር ብጥልያን ገይረ ጥራይ ፅሒፈያ። ሓደ ክልተ ነገራት ኣለዉ ብትግርኛ፣ ዝበዝሕ ግን ጥልያን እዩ። ስለዚ ብጥልያን ገይረ ፅሒፈዮ ማለት እዩ። ሕራይ፣ ምስ ማሕበረ ቁጠባን ባህልን ስነ ኣእምሮን ዝተኣሳሰር ዓውዲ ፖለቲካዊ ስነ ፍልጠት ኢኺ ከዓ ኣፅኒዕኪ? እዎ፣ ፖለቲካል ሳይንስ እየ ተማሂረ። ሕራይ፣ እንታይ ማለት እዩ ፖለቲካዊ ስነ ፍልጠት? እንታይ እንታይ እዩ ኸ ዘፅንዕ? ወዲ ሰብ ካብ ፖለቲካ ተፈልዩ ክነብር ይኽእል ድዩ? ኣይክእልን። እዚ ሕጂ ንዛረበላ ዘለናስ ፖለቲካ እዩ ንባዕላ። ፖለቲካ ህይወት ክኾን ይኽእል እዩ፣ ፖለቲካ ጸወታ ክኾን ይኽእል እዩ፣ ፖለቲካ ኩሉ ነገር ክኾን ይኽእል እዩ። ፖለቲካን ታሪኽ ከዓ ክልቲኡ ዝተኣሳሰረ ነገር እዩ፣ ሰንሰለታዊ ነገር ማለት እዩ። ፖለቲካ ፍልስፍና እዩ፣ ፖለቲካ ጂኦግራፊ ክኾን ይኽእል እዩ፣ ፖለቲካስ ኩሉ ነገር እዩ ማለት እዩ። ድፈትዎ ሰብ ኣሎ፣ ድጸልኦ ሰብ ኣሎ ማለት እዩ። ብዘይ ፖለቲካ ግን ክንነብር ኣይንኽእል ኢና። ህይወትን ፖለቲካን ብሓደ እዩ፣ ብማዕረ እዩ ገይሩ ድኸይድ ነገር እዩ ማለት እዩ። ትሑዝ ነገር ኣይኮነን፣ ኣይንርእዮን ኢና፣ ንሰምዖ ኢና ግን። ብብዙሕ ነገራት ከዓ ክሽርፍ ይኽእል እዩ ማለት እዩ። ገሊኡ ሰብ ኣሎ ትህቦ ደለዎ ፖለቲካ ማለት ናይ ፖለቲካ ነገር። ፖለቲካ ብትምህርቲ ጥራሕ ኣይኮነን ንመፅእ። ኣይኮነን። ድፈትዎ ሰብ ኣሎ። ሰብ ፈሊጡ ኣብ ፖለቲካ ነገር ክኣቱ ደይደሊ ሰብ ኣሎ። ገሊኡ ከዓ ብዘይ ኣፍልጦ ዳኣቱ ሰብ ኣሎ ማለት እዩ። ሕጂ በየናይ መንገዲ ክሕዞ ኣለኒ ክትብል ኣለካ፣ እቲ ፖለቲካ ነገር ማለት እዩ። ፖለቲካ ከዓ ሳይንስ ማለት፣ ፖለቲካል ሳይንስ። ሳይንስ። ሳይንስ እዩ። ታሪኽ እዩ። እቲ ንቕሓት ወዲ ሰብ እናተኣሳሰረ በበይኑ ክልሰ ሓሳባት ወይ ፍልስፍናታት እናመፁ ከዓ መልክዓት ኣትሒዞሞ ክሳብ እዚ ዘለናዮ እዋን በፂሕና ኣለና ማለት እዩ። እስከ ተውህቦ ከዓ ምስኡ መሪሕነት እውን ምስ ፖለቲካ ተኣሳሰር እዩ። ተውህቦ፣ እቲ ተውህቦ ነገር ኮ ካብ ምሳኻ ምናልባት ይዓቢ ይኸውን እንድዩ ወይ ካብ ምሳኻ ይውለድ ይኸውን እንድዩ። ዕድመ ምስ ገበርካ ኣብ ዕስራታት ገለ ምስ ረጋገፅካ ኢኻ ተውህቦ ከም ደለካ ትፈልጥ ማለት እዩ። ፖለቲካን መሪሕነትን ከመይ ይተኣሳሰር? ሓደ እንድዩ። ሓደ እኮ እዩ። መሪሕነትን ፖለቲካን ሓደ እዩ። ሃገራውነት ተዘይብልካ ግን ኣብ ፖለቲካ ክትኣቱ ይብልካ። ብናተይ ኣረዳድኣ ማለት እዩ። መጀመርታ ቅድሚ ናብ ፖለቲካ ምእታው ታሪኽ ክትፈልጥ ኣለካ። ናይ ዝኾነ ታሪኽ ማለት እዩ። ናይ ሃገርካ ድዩ፣ ናይ ህይወትካ ድዩ፣ ናይ ስድራኻ ድዩ፣ ዝኾነ ዓይነት ታሪኽ ገለ ይኹን ማለት እዩ። ታሪኽ ምስ ፈለጥካ ሃገራውነት ኣረጋጊፅካ ሃገራዊ ክትኸውን ኣለካ። ኣብ ፖለቲካ ዓለም ክትኣቱ ትኽእል ኢኻ ማለት እዩ። ፖለቲካ ቢዝነስ እዩ። ቢዝነስ ስራሕ እዩ። ኣዎ፣ ስራሕ እዩ። እወ፣ ከዓ ሓንቲ ካብተን ወፍያ ናይዛ መፅሓፍ ክውን ምናልባት ከንብባ ክእል እየ። ደቂ ሓላል መሬት ብስም ኩሎም ሰማእታት ኤርትራ ኣይንፈላለ፣ ስንኩላን ኲናት ኤርትራ ክበሩ ንበሩ፣ ሰማእታትና ይደበሱ ንዘለኣለም ከዓ ይዘከሩ፣ ዓወት ንሓፋሽ እያ ትብል ዘላ እዛ መእተዊ መፅሓፍኪ። ሕጂ ተኣምር ክብድ ይብል እዩ፣ እቲ ትሕዝቶ ከዓ ረዚን መልእኽቲ ኣለዎ። ስለምንታይ ከምኡ መሪፅኪ? ድበዝሕ ግዜ ኣብዚ ሕጂ ዘለናዮ እዋን ወይ 21 ክፍለ ዘመን እቲ ዝሓለፈ ታሪኽ ንርስዖ ኮይና። ሃገር ኤርትራ ብኸመይ እያ መፅያ? ህዝቢ ኤርትራ መን እዩ? ህዝቢ ኤርትራ ክንብል ከለና ሓፋሽ ተጋዳላይ ህዝቢ ኤርትራ ማለት እዩ። ቃልሲ ህዝቢ ኤርትራ ተይዘሉ ነይሩስ ንሕና እውን ኣይምሃለናን። ሃገር ኤርትራ ክንብል እንድሕር ኮይና ኸ መጀመርታ ስዉእ ሕልና ስውኣት ይጠፋእና ኣሎ መስለኒ። ብድሕሪኡ ከዓ ስንኩል፣ ስንኩል ተረፍ ናይ ስውእ ስለ ዝኾነ በቲ ዘለና ዓቕሚ ከድና ዲና ክንዕሎ፣ ብሞራል ድዩ፣ ብሓገዝ ድዩ፣ ብቁጠባ ድዩ፣ ብዝኾነ ነገር እዩ ማለት እዩ። ብድሕሪ ኸ ድሕሪ ስንኩል መን ኣሎ? እቲ ተጋዳላይ ደሓን እንተኾነ ማለት እዩ፣ ብጥዕና ድዩ፣ ብዝኾነ ነገር። ብኸምኡ እየ። እዚኣ እቲ መልእኽታ ዝተኣሳሰረ እዩ። ህልውናና ሲ ኣብ ከምዚ ዝኣመሰለ ዝተኣስረ እዩ። ሕራይ፣ መፅሓፍኪ ኣብ ዓበይቲ ሰለስተ ክፋላት ወይ ድማ ምዕራፋት እያ ተኸፋፊላ ዘላ። እቲ መጀመርያ እቲ መበቆል ናይቲ ታሪኽኪ፣ ብድሕሪኡ እቲ መሰጋገሪ እቲ ናይ ማለት ንፁር ንክንገብሮ እታ ኢጣልያዊ መግዛእቲ፣ እቲ ናይ 10 ዓመት ናይ ፌደሬሽን ዘሎ፣ ብድሕሪኡ ቃልሲ ህዝቢ ኤርትራ እያ ተኸፋፊላ ዘላ። እስከ ነዚ መፅሓፍ፣ ነዚ መፅናዕቲ ዝመረፅኩሉ ምኽንያት እንታይ እዩ? እንታይ እንታይን ዋጋታት ከኽፊልኪ? መጀመርታ ክኣቱ ከለኹ ዩኒቨርሲቲ ብሃንደበት እየ ኣትየ። ክመሃራይ መደብ ነበርና ኣብ ጥልያን ማለት እዩ። ኣብ ካልእ ቦታ ክመሃር መደብ ነይሩኒ፣ ግን ኣጋጣሚ ከም ድሌ ከይደ ይኮነስ ከም ደጋጠመካ ስለ ዝኾነ ማለት እዩ። ካብ መጀመርታ ክኣቱ ከለኹ ብዛዕባ ህዝቢ ኤርትራስ ወይ ሃገር ኤርትራስ ክፅሕፍ ኣለኒ፣ ነቶም መምህራንስ ከስምዖም ኣለኒ፣ ንሕናስ መን ምዃንና፣ ህዝቢ ኤርትራ መን ምዃኑ፣ ሃገር ኤርትራስ መን ምዃና ማለት እዩ። ኣብ ብዙሕ እየ ተኸፋፊለ ነይረ። ኤርትራ ክትብል እንድሕር ኮይናሲ እቲ ኣርእስቲ ገፋሕ እያ። ቃልሲ ህዝቢ ኤርትራ ኣሎ፣ ብዙሕ ነገራት ኣሎ ማለት እዩ። ኣይ ሓደ ዓመት ገለ ዶ ኸውን ኣርእስቲ ገለ ይመርጽ ነይረ ማለት እዩ። ብዛዕባ ናይ ቃልሲ ህዝቢ ኤርትራ ዶ ክዛረብ ወይ ክጽሕፍ፣ ብዛዕባ ፖለቲካዊ ቃልሲ ዶ ክዛረብ እየ ኢለ ነይረ ማለት እዩ። እቲ ዝበዝሕ ግዜ ግን እቲ መንእሰይ ወይ እቲ ህዝቢ ኤርትራ ሓፈሻዊ እቲ ታሪኽ ካብ ብረታዊ ቃልሲ ዝጅምር፣ ካብ ሱሳታት። እሱ እኮ ኮነን እቲ ሓቀኛ ታሪኽ። እቲ ናይ ሱሳታት እቲ ብረታዊ ቃልሲ እቲ ዝመቀረ ታሪኽ እዩ። እቲ ናይ መወዳእታ ናይ ጫፍ ታሪኽ ናይ ህዝቢ ኤርትራ እዩ። ቅድሚኡ ደሎ ታሪኽ እውን ኣሎ እዩ፣ ተሰኒዱ እዩ፣ ተጻሒፉ እዩ። ኣብ ኣገላልጻ ግን ጸገም ኣለና ኩለና ማለት እዩ። መጽሓፍ ኣይነንብብና፣ ዝኾነ ነገር ኣይነብልና ማለት እዩ። ሕጂ ቅድሚኡ ታሪኽ ስለ ዘለና ክጽሕፎ ኣለኒ፣ ክሓትት ኣለኒ፣ ክፈልጥ ኣለኒ፣ ካብ ብነብሰይ መጀመርታ ማለት እዩ። ብድሕሪኡ ኣነ ምስ ፈለጥኩ ንህዝቢ ክዝርግሖ ኣለኒ ድብል ሓሳብ ገይረ ካብ ጥንቲ እየ ጀሚረ ማለት እዩ። ካብ ግዜ ጥንቲ፣ ካብ ቅድሚ ልደተ ክርስቶስ ማለት እዩ። ኤርትራስ ኣብ ምድረ ፑንት ትበሃል ዝነበረሉ እዋን ማለት እዩ። ኤርትራስ ነይራ፣ ብኻልእ ሽም እያ ትፍለጥ ነይራ ደኣ እምበር ነይራ እያ ካብ መጀመርታ ማለት እዩ። ካብ ግዜ ጥንቲ ጀሚረ ኸዓ ክሳብ ግዜ ደሎ ናይ ግዜ ቱርኪ፣ ካብ ድሕሪ ቱርኪ ኸዓ መን መጺኦምና? መግዛእቲ ጥልያን። መግዛእቲ ጥልያን ከኣ 60 ዓመት ደኾኑ ግዜኦምና፣ 58 ገለ ከባቢ 60 ዓመት ደሓን ብጠቕልል ማለት እዩ። ድሕሪ ግዜ ጥልያን ከ መን መጺና እንድሕር ኢልና ኸዓ እንግሊዝ ማለት እዩ። እንግሊዝ ከዓ እቲ ኣመሓዳድራ ናይ ውትድርና ግዛእቲ ነይሩ ማለት እዩ። ኣብዚ እዩ ድጅምር እቲ ፖለቲካዊ ቃልሲ ድበሃል። ካብ ግዜ እንግሊዝ ክሳብ ግዜ ፌደሬሽን ማለት እዩ። ካብ ሓምሳታት፣ ካብ ኣርባዓታት ገለ ድበሃል። ኣብዚ እቲ ፖለቲካዊ ቃልሲ ድበሃል ብማሕበራት ድጅመር ቃልሲ እዩ ማለት እዩ። ኤርትራ ናይ ኤርትራውያን ማሕበር ሸውዓተ፣ ማሕበር ፍቕሪ ሃገር ዝተባህለ ካብ ኣቦና ወልደኣብ ወልደማርያም፣ ሸኽ ኢብራሂም ሱልጣን፣ ዓብዱላ ቃድር ከቢረ ወዘተ ወዘተ ማለት እዩ። ኣብ ግዜ ፌደሬሽን ከ ሃገረ ኤርትራስ ከመይ እያ ነይራ ወይ ህዝቢ ኤርትራ ከመይ ኢሉ ነይሩ? መጀመርታ እንታይ ተባሂሉ ነይሩ ብጽሑፍ፣ ብድሕሪኡ ኸኣ ብግብሪ ከመይ እዩ ጸኒሑ ማለት እዩ። ባንዴራ ክቕየር ጀሚሩ፣ ቋንቋታት ካብ ትግርኛ ናብ ኣምሓርኛ ተቐይሩ። ተሪፉ። ኤርትራ ሜሬታ እምበር ህዝባ የድልየናን እዩ ዝብል ቃል እውን ክንርስዖ የብልናን። ካብዚ ኸኣ ኩሉ እቲ ፖለቲካዊ ቃልሲ ንዑ ድኸውን ዕድል ስለ ዘይነበረ፣ ነዞም ጀጋኑና ኣብ ውሽጢ ሃገር ዝነበሩ ንስደት ክመርሑ ጀሚሮም ማለት እዩ። ከም በዓል ኣቦና ወልደኣብ ወልደማርያም ማለት እዩ። ንስደት ምስ ከዱ ኸ ኣብ ውሽጢ ሃገር ከመይ ነይሩ እቲ ኩነታት እንድሕር ኢልና ኸ ብስነ ጥበብ ከማንሲ ቃልሲ ይካየድ ነይሩ። ማተኣ ሓደ ካብቲ ዝዓበየ ታሪኽ ብናይ ሙዚቃ ነገር ማለት እዩ። ፍቑድ ኣይነበረን፣ ግን ህዝቢ ኤርትራ ብናቱ ዓቕሚ ኤርትራስ ናህና ደኣ እምበር ንጓና እኮ ኣይኮነትን ይብል ስለ ዝነበረ፣ እቲ መሬታ እቲ ህዝባ የድልየና ስለ ዝኾነ ብዓቕሙ ይቃለስ ነይሩ ኣብ ውሽጢ ሃገር ማለት እዩ። ብስነ ጥበብ ከ ብድሕሪኡ ኸ ድሕሪ ፌደሬሽን ከ እንታይ ኣጋጢሙ እንድሕር ኢልና ኸ ሱሳታት ንበጽሕ ማለት እዩ። ሱሳታት ምስ ኮነ ኸ እቲ ብረታዊ ቃልሲ፣ ስለዚ ፖለቲካዊ ቃልሲ ተዘይህሉ ነይሩ ብረታዊ ቃልሲ እውን ኣይምሃለወን ማለት እዩ። ሱሳታት ምስ ኮነ ኸ ብ1961 ከ እቲ ህዝቢ ኤርትራ ዝበሃል ንበረኻ ክወፍር ጀሚሩ። ካብዚ እዩ ዝጅመር እቲ ቀንዲ ነገር። በረኻ ምስ ወፈረ ሽፋቱ እዮም ዝበሃሉ ነይሮም። ምክንያቱስ ኣቀዋውማ ወይ ዝኾነ ጥርኑፍ ነገርሲ ኣይነበርን ማለት እዩ። ካብ ጀብሃ ናብ ህዝባዊ ሚሊሻ፣ ህዝባዊ ሚሊሻ ናብ ህዝባዊ ሓይልታት፣ ብድሕሪኡ ኸዓ ናብ ህዝባዊ ግንባር ሓርነት ኤርትራ ማለት እዩ። ብረታዊ ቃልሲ ብሰለስተ ነገራት እዩ ተኻይዱ። መጀመርታ ኣብ ግንባር፣ ኣብ ወፃኢ ሓፋሽ ውድባት ዝበሃሉ ነበሩ። ኣብ ከተማ ከዓ ኣብ ውሽጢ ሃገር ኮይኖም ከዓ እቶም ሓፋሽ ውድባት ዝተባሃሉ ማለት እዩ። ሕጂ ብሰለስተ ነገራት እዩ ተኻይዱ። እቶም ኣብ ወፃኢ ዝነበሩ ብዓቕሞም ገይሮም፣ ልዕሊ ዓቕሞም ከማን ገይሮም እዮም እየ ድብል ኣነ ማለት እዩ። ኣብ ወፃኢ ተዘይህሉ ነይሮም ህዝቢ ኤርትራ እውን ኣይምተዓወተን ነይሩ። ተጋዳላይ ህዝቢ ኤርትራ እውን ተዘይህሉ ነይሩ ኣይምተዓወተን። ስለዚ ሰለስቲኡ ነገራት ወይ ክልቲኡ ነገራት ዝተኣሳሰረ ነገር እዩ። ዝተኣሳሰረ። ክሳብ ግዜ ናፅነት፣ ክሳብ 91። ብድሕሪኡ ኸ ነገራት ከመይ ኢሉ ቀፂሉ ኢለ ሰንሰለታዊ ነገር ኢለ ሓሲበ ማለት እዩ። ቀዳማይ፣ ካልኣይ፣ ሳልሳይ ወለዶ። ኣብዚ እውን ብዙሕ ከምዚ ተፀጊመ ነይረ። ንመን ክረክብ፣ ንመን ክሓትት፣ ንመን ኢንተርቪው ክገብር ኢለ ብዙሕ ተሓጊዘ ማለት መሓዙተይ፣ ስድራ ቤተይ ብዙሕ ሓጊዞምኒ። ንሩማ ይኸይድ ማለት እዩ። ሩማ ምስ ከድኩ ኸዓ ቸኮል ኣሎ። ገዲም ተጋዳላይ ስንኩል። እዚ ቁርብ ግዜ ኣብ ሩማ እዩ ዝነብር፣ ብሕክምና ኣጋጣሚ ማለት እዩ። ኣብኡ እዩ ዝነብር። ቃልሲ ከመይ ከም ዝነበረ ኣብ ግንባር። ስለዚ ሓደ ክፋል ናይ ታሪክ ናይ 60 ናይ ብረታዊ ቃልሲስ ኣምፅአ ኣለኹ ማለት እዩ። ብድሕሪኡ ኸ ኣብ ወፃኢስ ከመይ ከም ዝነበረ ማለትስ ክልቲኡ ነገራት ከመዛዝኖ ኣለኒ፣ ክወዳደሮ ኣለኒ፣ ክሪኦ ኣለኒ፣ ክፅሕፎ ኣለኒ ስለ ዝሓሰብኩ ናብ ኣምባሳደር ዶክተር ፍስሃፅዮን ጴጥሮስ ኣቢለ ማለት እዩ። ናፅነት ምስ ኮነ ኸ እንታይ ኣጋጢሙ? ኤርትራስ ከምቲ ተጋዳላይ ህዝቢ ኤርትራ ኮይና ድያ ኣይኮነትን? ቀፂላ ድያ ኣይቀፀለትን? እንታይ ፀገም ኣጋጢምዋ? ኢልና ኸ ኣብ 98 ሰጊርና ወራራት ከ ኣጋጢሙ ማለት እዩ። በዚ ኸ ሽወደን ከይደ ኣብ ሰለስቲኡ ወራራት ዝተሰለፈ ሳሙኤል ኣማኑኤል ማለት እዩ። ንዑ ኸ ኢንተርቪው ገይርሉ ማለት እዩ። ወረስ ተወራረስ እዩ። እቲ ታሪክ ተወራሪሱ፣ እቲ ፅንዓት ናይ ህዝቢ ኤርትራ እንዳወራረሰ ይኸይድ ኣሎ። ታሪክ ተኣሳሳሪ እዩ። ህዝቢ ኤርትራ ኸዓ ዓወት ንሓፋሽ ብፅንዓት ኣረጋጊፁ ማለት እዩ። ብቀዳማይ ወለዶ ጥራይ ዘይኮነስ ኣብ ካልኣይ ወለዶ እውን ኣመስኪሮም እዮም። ኣመስኪሮም። ክሳብ ሕጂ ኸ ኣብ ፅንዓት እዩ ዘሎ። ክሳብ ሕጂ ኸ ኣብ ቃልሲ እዩ ዘሎ። ፅቡቕ። ኣብዚኣ ዳሕረዋይ ገበርኪ ምናልባት ሓንቲ ካብተን ትንክፍ ደበላኒ ነገራት ተጋዳላይ ንነብሱ ረሲዕዋ ከም ዘይተፈጥረ ትብል ፅቡቕቲ መግለፂት እያ። ካበይ በቂላ፣ ስለምንታይ ከምኡ ከተስምርያ ክኢልኪ? ተጋዳላይ ነብሱ ተዝፈትዋ ነይሩ ሃገር ኣይምበለ፣ ህዝቢ ኣይምበለ። ንነብሱስ ረሲዕዋ እዩ። ኣብ ምቹእ ነገር ከኾን ድድቅስ ነይሩ ወይ ምቹእ ነገራት ከኾን ድረክብ ነይሩ። ምቾት ኣይነበረን ማለት እዩ። በረኻ እዩ፣ መሕደሪ ይብሉ፣ ገዛውቲ ይብሉ፣ ኩሉ ነገር ይብሉ ማለት እዩ። ንነብሱ ረሲዑ ንብፃዩ ፈትዩ ማለት እዩ። ኣፍቂሩ ፍቕሪ ስለ ዝነበሮ እዩ ንኩሉ ነገራት ንእስነቱ ገዲፉ፣ ንእስነቱ ከይሰማቐረ፣ ንዓይ ንዓይ ከይበለ ንሃገር ገዲፉላ ማለት እዩ። ስለዚ ብኸምኡ ኢኻ ኣስሚርክያ። ሕራይ። መንነት ክንደይ ቋንቋ ትኽእሊ? ብኸመይ ከተጠሪ? ጥልያን፣ ኣብ ጥልያን ተወሊደ ኣብኡ ስለ ዝዓበኹ፣ ትግርኛ መንነተይ ስለ ዝኾነ፣ ባህለይ ስለ ዝኾነ፣ ትግርኛ ኣብ ገዛ እየ ተላሚደ። ተወሳኺ ነገር ግን ማሕበረኮም ኣብ ካታንያ ስለ ዝነበርና ስለ ዘለና ከዓ ክሳብ ሕጂ ማለት እዩ፣ ሰንበት ሰንበት ብኡ ንምሃር ነርና። ቋንቋ ጥራይ ዘይኮነስ ታሪኽን ባህልን ኩሉ ነገር ዝተኣሳሰረ ማለት እዩ። እንግሊሽ ኢንተርናሽናል ስለ ዝኾነ ግድን እየ ኣብ ትምህርቲ እየ ተማሂረ እየ። ኣብ ሃይ ስኩል ግን ክልተ ቋንቋታት እየ ወሲኸ ነይረ፣ ስፔኒሽን ፍሬንች ማለት እዩ። ዓረብ ከዓ ምስቲ ናይ ትግርኛ ማዘረይ ኣብ ዓዲ ዓረብ ስለ ዝነበረት ዓረብ ቁሩብ ገለ ክመሃር ጀሚረ፣ ድሓር ግን እናተረስዐ ከይዱ ማለት እዩ። ስለዚ ኣብ ሓሙሽተ ድሓን ረጊፅና ኣለና። ፅቡቕ። ነዛ መፅሓፍ ሞ በየናይ ኢኺ ክትትርጉምያ ትሓስቢ? መጀመርታ ብትግርኛ፣ ብድሕሪኡ እንግሊሽ። ነዚ ነገራት እንድሕር ወዲአ ናብ ዝተረፈ ቋንቋታት ድሓን ቀስ ኢልኩም ትሪኦ። ኣረ፣ ፅቡቕ። እስከ እቲ ናይ ስነ ጥበብ ህይወትኪ ኸ፣ እቲ ምስ ኣተዓባብያኺ ዝተኣሳሰር፣ ብፍላይ ኣብ ዋዕላታት ናይ መንእሰያት ህግደፍ ዝተፈላለየ ግጥምታት ተቕርቢ ኢኺ፣ ኣብ ዝተፈላለየ ኣጋጣሚታት ማለት እውን ያ ሓንቲ ካብተን ፅቡቕ እንታይ በሃል ነበረ ጭርሖ ኮይና ኣገዳሲት ኣብ ሶሻል ሚድያ እውን ገኒና ትቐርብ ነበረት እያ። ከመይ እቲ ምትእስሳርኪ ምስ ግጥሚ? ስነ ጥበብ ጓል 5 ዓመት ከለኹ እየ ጀሚረ፣ ማለት ብሳስዒት ዝያዳ ክሳይ ሓይሊ ደለኒ ማለት እዩ። ጓል 11 12 ገለ ዓመት ኣብ ሚድየም ስኩል ምስ ኣተኹ ምስ ጀመርኩ፣ ኣብኡ ካብ ናይ ተዋስኦ ስራሕ ክሳተፍ ጀሚረ ማለት እዩ። ሕጂ ሳስዒትን ተዋስኦን ጎኒ ጎኒ እየ ዝሳይ ድበሮ ነይረ። ኣብዚ ናይ ግጥምታት ግን ፌስቲቫላት ክሳተፍ ምስ ጀመርኩ እየ፣ ካብ 2007 ንንየው ማለት እዩ። ዝያዳ ግን ኣብ ንመጀመርታ ዝተሳተፍኩላ ኣኼባ ወይ ዋዕላ ናይ YPFDJ ኣብ 2009 ነይሩ ኣብ ሮማ። ሽዑ እየ ዝያዳ ክሳይ ደበልኩሉ ማለት እዩ። ገጣሚት ኣይኮንኩን ግን ብዓቕሚ ይፈትን እየ። ዝያዳ ኸዓ ብኩሉ ግዜ ክዛረብ እንድሕር ኮይነ፣ ብፍላይ ብናይ ሃገር ደረጃ ኣብ ታሪክ ተመርኪሰ እየ ዝዛረብ። ታሪክ ተዘይትፈልጥ እንድሕር ኮንካስ መንነትካ እውን ኣይትፈልጥን ኢኻ ማለት እዩ። ስነ ጥበብ ኳ ክሳብ ሕጂ ሳብኡ እየ ዘለኹ። ዳርጋ ሕጂ ከም ስራሕ ተተሓሒዘ እየ ኣለኹ። ምስ ናይ ዩኒቨርሲቲ ቁሩብ የፀገመኒ ስለ ዝነበረ እምበር ኣብ ናይ ተዋስኦን ኣብ ናይ ሳስዒትን ኣለኹ፣ ሂፕ ሆፕ። ሕጂ ኣብ ክልቲኡ ነገራት ዝበዝሐ ግዜ ከምዚ እቲ ምርኢትን ወይ እቲ ግጥምን ብጀካ ብዛዕባ ኤርትራ እምበር ብዛዕባ ካልእ መግለፂ ኣይህብን እየ። ኣብ ናይ ተዋስኦ፣ ኣብ ናይ ሳስዒት ማለት እዩ። ባንዴራ ኣላ፣ ገለ ኣላ፣ እቲ ደርፍታት ኣሎ፣ ኮሚታት ማለት እዩ። ከምኡ እቲ ህይወት ማለት እዩ። እቲ ህይወት ከምኡ እዩ። ካብኡ እውን ክትወፅእ ኣይትኽእልን ኢኻ፣ ከምቲ ዓንተ ወይ ትበልኪ። ትኽእል እኒኻ፣ ግን ኣብ ወፃኢ ትነብር እንድሕር ኮንካ መን ምዃንካስ ክትፈልጥ ትደሊ ኢኻ። ምክንያቱ ዝበዝሐ ግዜ ካበይ መፂኻ ይብሉኒ እዮም። ካብ ኤርትራ ይብሎም። ኤርትራ ኣበይ እያ ይብሉኒ። ኢትዮጵያ ዳ ይብሉኒ። ኖ፣ ኣይኮነትን። ኢትዮጵያ ንኸይብል ጥቓ ሶማልያ፣ ሱዳን፣ ግብፂ ገለ ኮለል ድብል ማለት እዩ። ሕጂ ምስ ከምኡ ኤርትራ ኣብይ ካርታ ኤርትራ ከማን ኣይፈልጥዎን እዮም። ኤርትራ ዳ እሞ ምስ ኢትዮጵያ ዳ ይኮነትን ተሓዊሳ ገለ ይብሉኒ። ሕጂ ገሊኡ ድንቁርና ኣሎ፣ ገሊኡ ከዓ ራስስነት ኣሎ፣ ዝተፈላለየ ነገራት ስለ ዝኾነ በታ ድላትካ ዓቕሚ መንነትካ እንድሕር ኣፍሊጥካዮ ነቲ ህዝቢ ወይ ነቲ ተዓዛቢ ፅቡቕ ነገር እዩ። ሃሳይ ኣይኮነን። ፅቡቕ። እሞ ምስዚ መፅሓፍ ዝተኣሳሰር ከ እንታይ ኣጋጢሙ ክፈልጥ? ነዚ መፅናዕቲ ነዚ እየ ከፅንዕ ምስ በልክሲ፣ እቶም ኣማኸርቲ ወይ ድማ እቶም ነዚ መፅሓፍ እዚ ክሳብ መወዳእታ ምሳኺ ዝተሓባበሩ መምሃራን ኮኑ ካልኦት ሰባት እንታይ ተቐባልነቱ ከመይ ነይሩ? እንታይ ብድሆታት ከ ነይሩ? ካብ መምሃራን ተቐባልነት ኣይረኸብኩን ነይረ። ኤርትራ እንታይ ናይ ሃገር ኣለኩም፣ ሃገር ኮ የብልኩም፣ መንግስቲ ኮ የብልኩም እንዳበሉ ብዙሕ ፀገማት ኣጓኒፉኒ ማለት እዩ። ዓመት ተሪፋትኒ ከላ፣ ምክንያቱ ኩሉ ዓመት ዓመት ከተርፈካ ከሎ ከተዳልዎ ክትጅምር ዘለካ ማለት እዩ። ሰለስተ መምሃራን ቀይረ ነይረ። ኣብ ናይ መወዳእታ ግን እዚስ ናይ መጀመርታ ናይ መወዳእታ ክኸውን ኣለዎ እዚ መምህር መሪፀ እየ ዘለኹ። ማለት ኣብቲ ቤት ትምህርቲ ጥልያን መምህር ባዕልኻ ትመርፆ። ሕጂ ምስ መረፅካ ኢኻ እቲ ኣርእስቲ ኢኻ ተቐርበሉ ማለት እዩ። ብዙሕ ተቃውሞ ገለ ኣይረኣኹሉን፣ ግን ወላ ንሱ ሓራይ ኢሉኒ ከሎ ኣይተቐበለንን። እታ መፅሓፍስ ወዲአያ፣ ፅሒፈያስ፣ ፕሪንት ገይረያ ክሳብ መወዳእታ እዚ ጌጋታት ኣሎ፣ እዚ ዶ ገለ ዶ ገለ ገለ እንዳበለ ዳርጋ ብናተይ ፃዕሪ እየ። እሞ መንነት ቀዳማይ ክፋል ዕላልና ኣብዚ ክንዛዝሞ ኢና። ካልኣይ ክፋል ኣብ ዝቕፅል ከነቕርቦ ኢና። ኣብ ካልኣይ ክፋል ብዛዕባ ግጥምታትኪ፣ ሓፈሻዊ ነዚ ታሪኻዊ ፅሑፍ ንምስንዳእ ኣብ ዝካየድክዮ ፃዕርታት ዝነበረ ብድሆታት፣ ንመጻኢ እውን ከመይ ከም ትሕዝዮ ካልእን ክንድስስ ክንፍትን ኢና። ንሎሚ ግን ብስም ተኸታተልቲ የመስግነኪ። ይቐኒልና። ዝኸበርኩም ተኸታተልትና፣ ቀዳማይ ክፋል ዕላል ምስ ደራሲት መጽሓፍ ዓወት ንሓፋሽ ብጽንዓት መንእሰይ መንነት ተፈሪ ዘካየድናዮ ዕላል በዚ ንዛዝም። ካልኣይ ክፋል ከም ሎም ከነቕርበልኩም ኢና። ክሳብ ሽዑ ብሩኽ ቀን።